ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ኣልዕልዋ ኣሎ ከምዛ ዝሪኦ ዘለኹ ሽኮሪና ሓውና ኣሌክስ ካሕሳይ ካብ ሜልበርን ኣውስትሬልያ። ኣሌክስ ሰምዓነ ትህሉ ተስፋ ገብር። ሃፒ ኒው ይር። ሃፒ ኒው ይር። ሰማዓካ ኣለኹ ዮናታን ሓወይ። ዋው ዋው ዋው፣ ከመይ ቀኒኻ እሞ? ዋ ደሓኒና ተመስገን እንዳበልካ እዩ ዝንበር። ፅቡቅ ኣለና ኣምላኽ ይመስገን። ናይ ድመፅእ ከዓ ኣምላኽ ፈልጥ። እዋ። ንፈተውተይ ከዓ ያው ሜሪ ክሪስማስ ሃፒ ኒው ይር ንሰማዕተይ፣ ንመተዓቢተይ፣ ንመምሃራነይ፣ ንክቡራት ኣቦታትን ኣዴታትን ሜሪ ክሪስማስ ሃፒ ኒው ይር ይብል ይብለካ ዮናታን ሓውና። ንዓኻ ከዓ ምስ ቤተሰብካ፣ ምስ በዓልቲ ቤትካ፣ ምስ ደቅኻ። ታንክ ዩ ኣሌክስ። ናታን ማለት እያ። ያ በሻሽቶ ኣሌክስ ኣሌክስ። በሻሽቶ። ያ ኣሌክስ ኣሌክስ፣ ፅናሕ ፅቡቅ ገይረ ከፋልጦም ነዞም ኩሎም ሽኮሪናታት ዝሰምዑና ዘለዉ። ሓደ ካብቶም ዋጭዋጭ ዝብሉ መፂኡ ኣሎ እሞ መተርኣስን ፍርናሽን ቀርብሉ ክብሎም። ዝክራ ዲኻ? መተርኣስን ኮቦርታን። መተርኣስን ኮቦርታን። ዝክራ ዶ እዚኣ? እ? ትዝክራ ዶ እዚኣ ብለካ? እዋ፣ ዝክራ ኢና ያው። እዚ ኣብ ውትድርና እንከለና ናይ ውትድርና ምህንድስና ኣሎ፣ ምህንድስና መሃንዲሳት ናይ ወታደራት ምሽ ኣለካ። እወ። ጸላኢኻ ኣንጻርካ ከይሰምዕ ገለመለ ገለ እቲ ትገብሮ ገለመለ እቲ ሰራዊትካ ምንቅስቃስ ክገብር ከሎ ምህንድስና እዩ። ናይ ፖለቲካዊ ፍልስፍና ማለት እዩ። ሕጂ እቲ ሰራዊት እቲ ሓደ ጸላኢ እቲ ሰራዊት ተንቀሳቒሱ ድዩ ኣይተንቀሳቐሰን እንታን ከይፍለጥ እቲ ሬድዮ ርክብ ሲ ክፍሊ ሓበሬታ ጠጠው ኣቢሎም። ሕጂ ናይ ኣጋጣሚ ንሕና ባህሊ ንኸዶም በዚ ግንባር መረብ ሰቲት ባሮን። ሕጂ ሃንደበት ስለ ዝመፃናዮም እቲ ሓላፊ ኣንታ እዚኣን ቅድም ምንታይ ይራኸቡ ነይሮም? ብሬድዮ ርክብ፣ ድሕሪኡ ሞቶ ገይሮሞን ሞተር ባይክ። ሚስጥር ኣይኮነን እዚ፣ ዓለማዊ ምህንድስና እዩ ዝኾነ ዝገብሮ ማለት እዩ። ኣብቲ ፖለቲካዊ ትምህርቲ ተማሂርካ ትኾንካ ማለት እዩ። ሕጂ ሬድዮ ኣታ እዚኣ ሞቶ ዶም ድያ እኳ መልእክቲ ከይንልእኽ እዚኦም ባህሊ መፂኦም ኣለዉ ገለመለ። ኣታ ሬድዮ እንደግበረሉ እምቧ፣ እቲ ፀላእትና ክጠልፎ እንድየን ኢልዎ። እቲ ኮድ ማለት እዩ። ኣታ እቲኦም ዋጭዋጭ ድብሉ መፁ ኣለዉ። ኮበርታን መተርኣስን ቀርበሎም ኢኻ በሎ። እዚኣ እኳ እዚኣስ ክጠልፎ እዮም ኢሎ። ኣሎ ኢሎ። ሽሽ ትብል ዛረ ኢሎ። ኣሎ ሰምዓካ ኣለኹ በርቂ፣ ኣነ በርቂ እየ ኢልዎ። እቲ ከዓ ነጎዳ ሰምዓካ ኣለኹ ቀፅል። እቲኦም ዋጭዋጭ ድብሉ መፁ ኣለዉ እሞኒ ኮበርታን መተርኣስን ቀርበሎም ኢኻ ኢልዎ። እዚኣ ቅድሚ ሕጂ ዕሊልካኒ ነይርካ። ኩሉ ሻብ ክዝክራ ከለኹ እየ ዝስሕቕ። እንታይ ደኣ ኣድላይ እንድዩ ኮበርታን መተርኣስን? ኣሌክስ ሓወይ፣ ሕጂ እዛ 2023 ተወዲኣ ናብ 2024 ኣቲና ኣለና እሞ፣ እስከ ብወገንካ ከመይ ሓሊፉ፣ ኣብ ህይወትካ፣ ኣብ ስራሕካ ከመይ ሓሊፋ? ን2024 ከ እንታይ ኢኻ ትፅበ ዘለኻ? ኣምላኽ ይመስገን። ያው እቲ ቁፅሪ እንድዩ ተቐያይሮ ደይኮነ፣ እቲ ጎይታና የሱስ ክርስቶስ ተወልደሉ እቲ ሜሪ ክሪስማስ ይብለካ። ኣብ ቤተልሔም ማለት እዩ። እቲ ኣነ ታሪክ ነዊሕ እዩ። ኤኒወይ፣ ዝሓለፈ ዓመት ሕንክስክስ ዝበለት ዓመት እያ። ምክንያቱ ናይ ቤተሰብ ናፍቆት ኣሎ፣ ማሕበራዊ ህይወት ምንቅስቃስ ኣሎ፣ ኩሉ እዩ ተጎታቲ እኮ እዩ። ገድሊ እኮ ምትኳስ ጥራሕ ኣይኮነን፣ ምንባር ንባዕሉ ገድሊ እዩ። ናይ ብሓቂ። ሕጂ ነዚ እዛ ሓንካስ ዘመን ሓሊፋ እንድያ ርኢኻዮ። ዓለማትና ከዓ ከባቢና ከዓ ብጀካ ኩናት ካሊእ ኣይፈልጡን እዮም። በቃ ኩናት እዩ ምርጭኦም። ምክንያቱ ኣነ ነው እቲ ሓንጎሎም ዝሓስብ ድዩ ሓስብን ኣይርዳእካን እዩ። ምክንያቱ ሰብ ክነብር ኣሎ። ካብ ኩናት ሲ ጥቕሚ ዝርከብ የለን። ዋላ ሓንቲ ዕንወት እንተዘይኮይኑ፣ ህዝቢ ጠፍእ፣ ቤተሰብ ጠፍእ እንተዘይኮይኑ። ሕጂ ሲ ሓንካስ ዓመት እያ ነይራ ተበልኩኻ ምግናን ኣይኮነን። ነዚኣ ሓሊፋ ሓድሽ እንድያ ትቕይር ዘላ። ያው እግዚኣብሔር ኣምላኽ ባዕሉ ሰማይ ብዘይ ዓንዲ ምድሪ ዝፈጠረ ማለት እዩ። ሰላም የውርደልና። ሰላም ዝምነ ሰላም ሃቦ፣ ፍቕሪ ዝደሊ ፍቕሪ ሃቦ፣ እንጀራ ዝደሊ ከዓ እንጀራ ሃቦ። ከምዚ ኢና ንምነ እምበር ስእልካ 30 ዓመት ሽሮ በሊዕና ኣብ ርእስና ዓተር ከይወፀን ወዲ ሓወቦይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ንዝመጽእ እንታይ ኢኻ ሕጂ ማለት ቁጽሪ ምቅይያር ጥራሕ ዘይኮነ ሲ ዕለት 1 ክትሃርም ከላ መብዛሕትኡ ሰብ እንታይ ይገብር መስለካ? ካብ ዘይንቡር ኣመላት ጠጠው ክብል እየ፣ ሽጋራ ምስታይ ጠጠው ክብል እየ፣ ኣልኮል ድሕሪ ሕጂ ሰትን እየ፣ ገለ መለታት ከብል እየ ኢልካ ሽዑ ኢኻ ትማባጻዕ፣ ተረዲእካ? እወ፣ እቲ ዕላማ መብጽዓና ያው እንታይ እዩ? ኩሉ ሻዕ ጭርሖና ኛኛ ኢና ንሕና። ኛኛ። በዓል ኣሌክስ ማለት። ንኣብነት? ሕጂ ኣካይዳኻ ትቕይር ማለት እየ። ኦኬ። ኛኛ ኣካይዳኻ ያው ካብቲ ማሕበራዊ ህይወት፣ ሰብ ተረሓሒቑ እንዲ ዘሎ እዚ ሕጂ ዋላ ኣብ ስደት እኳ እዩ። እዚ ስቕ ኢሉ ይጸልዎ፣ እዚ ኣብ ትሕቲ ገረብ ዘንበብሉ፣ እዚ ናይ ማርክሲዝም፣ ሌኒኒዝም፣ እዚ ፖለቲካዊ ምንቅስቃስ ዝገብሩ፣ በቃ ነቲ ህዝቢ ሲ በቃ ከምዚ ፋሕፋሕ ክብል ኣብ ገዛና ዋላ ኣትዮም ኢኻ ትብል እኮ ሓንሳ ሓንሳ። ሕራይ። ሕጂ በቃ ፋሕፋሕ ኢልና ሕጂ ሲ ስፐርያሞ ያው ነዚታት ክነመዓራሪ ክንፍትን ኢና። ደርፊ ኩሉ ሻዕ ይሓስብ እየ። ስራሕ ጽቡቕ ኣለኒ፣ ኣምላኽ ይመስገን፣ ተማሂረ ደምጻኽዎ እዩ። ኣብዚ ኩሉ ሰብ ምስ ረሓቐና ማለት እዩ። ትረሓቕ ካብ ስደት፣ ክንዲ ትጠራነፍ ይብለካ፣ ክንዲ ትተኣኻኸብ ይብለካስ፣ መዠርበብ ይገብሩልካ ቀዳድ መርፍእሲ ናታ። ኣብርሃለይ። መዠርበብ ሪኢኻ? ከምዚ መንፊት መንፊት ማለት። ሕጂ መርፍእሲ ናታ ቀዳድ ከይሰፈየትሲ ናይ እንዳማታ ቀዳድ እያ ትሰፍኖ። ኦኬ። ስማዕ፣ ስማዕ፣ ይበዝሓኒ ስለ ዘሎ ኣሌክስ ሓወይ፣ ብዛዕባ እቲ ምቕዳድን ምስፋይን ገለ ኣብርሃለይ ጽቡቅ ጌርካ፣ ከምቲ ንዓይ ዝርዳእኒ ጌርካ። ስለ ዘይሪኡ ይበዝሓካ ኣይኮነን። ምሳሌ እንዳገበርኩ እየ ደምጻልካ ዘለኹ። ሶሪ፣ ዘረባ ንዊሐ። ኖ፣ ኖ፣ ሕጂ እንታይ እቲ ሓሳበይ? ቀዳደይ ክሽፍን ቃልስታት ከካይድ እየ ኣብ ሓድሽ ዓመት ማለት እየ። ሕጂ ኣብ ፕሮግራመይ እቲ ቀዳድ ማለት ቀዳድካ ይስፈ። መርፍእሲ ናታ ቀዳድ ከይሰፈየት ናይ እንዳማታ ቀዳድ ሰፊ። መጀመርያ ናትካ ቀዳድ ኢኻ ትርኢ፣ ድሕሪኡ ናይ ብጾትካ፣ ናይ ኣሕዋትካ። ሕጂ ሲ ከምኡ ኣሎ። ቀዳድ ክብለካ እንከለኹ ኣብ ማሕበራዊ ህይወታት ብኮታት ኣሎ። ንኣብነት እቲአን ቀዳዳት ዘምጻልካ ነገራት፣ ንኣብነት ሽጋራ ንበሎ፣ ወልፍታት፣ ሕጂ ቀዳድ እዩ፣ የፍረደካ ህይወት ማለት። መስተ፣ ኣልኮላዊ፣ ብመጠኑ ክኸውን ክኽእል ከም ዘለዎ፣ ነብስኻ ከይጎዳእኻ። ዋላ ብልዒ እውን እንተበዚሑ እውን ብልዒ እኮ ሓደገኛ እዩ። I know. ሕጂ እዚ ብመጠኑ ናይ ደርፊ ከዓ ሓሳብ ኣለኒ፣ ሓሳብ ኣለና ግን እወ፣ ደርፊ ናውየ፣ በቃ ናውየ ክመጸካ ደልየ ኣሌክስ ሓወይ፣ ዝሓለፈ ግዜ ኣነ ንስኻን ምስ ኣዕለልና፣ እወ፣ ፕሮሚስ ኣተካ ተዳሊኻ ከም ዘለኻ ገለመለ ኢልካኒ ነርካ እሞ ሲ ዓመት ሓሊፉ። What happened? ንጸምቆ ኣለና ከምዚ ናይ ኣዴታትና ስዋ። ግን እንታይ መሲልካ፣ ከምዚ ገይሮምና፣ ከምዚ ገይሮምና ኣይበሃልን እንድዩ። ሓቂ ምዝራብ ጽቡቕ እንድዩ። ስነ ጥበብ ብኣቤታውያን ተኸቢቡ ነው። ብመን? ኣቤታውያን፣ ኣብዮታውያን፣ ኣብዮታውያን። ኦኬ። ኣብዮት። ናይ ኣብዮት ምንቅስቃስ ዝገብሩ ብኡ ተኸቢብና በቃ ተኣሲሩ። ምኽንያቱ ሙዚቃስ ደው የብሉን ነው። ሕጂ ካብ ራሻ፣ ካብ ክሮሽያ፣ ካብ ዩክሬን ዝገዛእካዮ ሓፀነ መፂን ክትደርፈሉ ትውዕል እንተኾንካ ኣሸጋሪ እዩ ነው። ሕጂ በቃ እቲ ስነ ጥበብ ሲ ኣሲሮሞ። በቃ ተኣሲሩ። ረእዮ እንዶ ድሕሪ ጣኒቆ ዝመፁ ደረፍትስ ታኒካ ማኒካ እዮም ኢልና ነርና ቅድሚ ሕጂ። እንታይ ስለ ዝኾኑ እዮም? ኣሌክስ ሓወይ፣ ኣብ ራድዮ ኢና ዘለና፣ ኩሉ ሰብ እዩ ከዓ ዝሰምዓካ ዘሎ፣ ዋላ ውሽጢ ኤርትራ ዘለዉ። እዋ፣ ይስምዑ፣ እንታይ እሞ ጸገም ኣሎ? ሓቂ እኳ ኢና ንዛረብ ዘለና። ኣይነገርካንን ከይትብል ኢለካ እየ። ኖ፣ ኖ፣ ሓቂ ምዝራብ ፅቡቅ እዩ። ንታኒካ ማኒካሲ ንሓፀነ መፂ ነይራ። ተደርፍ ትኾንካ ተደርፍ ዝደርፊ ኮይኑ ይስማዓካን እዩ። ኖ፣ እየ ንምባል ደልየ። ኦኬ፣ ኦኬ። ሕጂ ኣብ ፖለቲካዊ ማለት ኣብዚ ናይ ኣቤታውያን በቃ ተሓሚሱ ክብሪ ኣለዎ ደርፊ ኖ። በቃ ኣብ ቴሌቪዥን ክረኣዩ ስጎዩ በቃ። ዋ፣ ቴሌቪዥን ንክትወፅእ እኮ ትምህርቲ የድልዮ። ሕጂ ሱዳናውያን ትምህርቲ ኣለዎም። ኣብ ጎረቤትና ሱዳን ተሪኢና ዩኒቨርሲቲ ናይ ደርፊ ማለት እዩ፣ ናይ ግጥሚ ማለት፣ ናይ ስቕ ኢልካ ቴሌቪዥን ኣይስቀልን ኢኻ ኣድጊ ረኺበልካ። ኮይስ። እዚ መደብ ኣሎ። ኢቭን ጎረቤት ኢትዮጵያ ራእያ፣ ኢትዮጵያ ብዓቕሙ ቤት ትምህርቲ ሙዚቃ ኣሎ፣ ናይ ደርፊ ኣሎ፣ ገለመለ ስቕ ኢሎም ኣይስቀሉን እዮም። ኣባና እኮ ንዓኻ ብኳዓቶ ድፈኖ ዝዓበየ ሓንጎልኒ ሓንሳ ሓንሳ ኣይተሓዘለይ። እባ ንዓኻ ኩዒቱ ደፍነካ ያኸ፣ ያኸ እንታይ ገይርካ ተበልካ ያኸ፣ ያኸ ርሳዕ እዩ ያኸ። ከምዚ እዩ። ኤኒወይ ብሙዚቃ ተተሓፂሩ ብናይ ኣቤታውያን እቲ ስነ ጥበብ ክጓዓዝ ኣይከኣለን። ዶብ የብሉን ሙዚቃ እኳ። ባንዴራ ከዓ ፈፂማ የብላን እያ። ቋንቋ ከዓ ኣለዋ። እዚ ኖትስ ዝብልዎ፣ እቲ ኖታ ከዓ ብጥልያን ኣሎ፣ ብእንግሊሽ ኣሎ። እንድዒ ሳልሳይ ትፈልጥ ትኾንካ ብናይ ቻይና ገለ ይፍለጥን። ወሪድኒ፣ ወሪድኒ ኣሌክስ ሓወይ። ትምህርቲ ማለት እዩ ሙዚቃ። እወ፣ እወ፣ እወ። ሕጂ ሲ ዛስዋየ እቲ ሙዚቃ ተሓፂሩ፣ ተኣሲሩ፣ ስነ ጥበብ ተኣሲሩ እዩ ዘሎ። ግርመካ እኮ እዩ። መን ይፈትሖ ኣደኖ። ሕጂ ይፀምቆ ኣለኹ እቲ ደርፍታተይ ከምዚ ናይ ኣዴታትና። ሽፈርያሞ ኣምላኽ ሓግዝ። ሰምፕር ኣቫንቲኖ ማርሻን ዴትሮ ሓደ መዓልቲ ነውፅኦ ንኸውን ኢና። ፎርሳ። ወይ ዶኖ መሻ ፊጦ ያ። ሜሪ ክሪስማስ፣ ሃፒ ኒው ይር መባልዕትና ግበሩ። ሻዕ ብሎ እስከ በሎ። ኦኬ፣ ኣሌክስ፣ ኣሌክስ። መሻሽጦ ሬዲ እረና መሻሽጦ ሻዕ ብሎ በሎ። ዮናታን ሓወና ዘረባ ኣብዚሕና እያ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። እዛ ክሰምዓ ጸናሕኩም ደርፊ ዛን ዛን ዝብል ናይ ሽኮሪና ሓውና ኣሌክስ ካሕሳይ መሻሽጦ ካብ ሜልበርን ኣውስትራልያ ጸኒሕ። ኣንታ ኣሌክስ ሓወይ ሓንቲ ባኻ ሓተካ። ሓራይ ዮናታን ሓውና። እዛ ዛን ዛን ትብል ደርፍስ ብዛዕባ ብዙሕ ጽሕፈት ኣብ ፌስቡክ የውፅኡ ነይሮም። ከምዚ ናትካ ኣይኮነትን ዶ ገለመለ ገለመለ። ናይ መን ድያ? እንታይ መሲልካ ዮናታን ሓውና? ሓሶት ሓቂ ይቐብርዎ እንዲዮም ዘለዉ። ሓሶት በዚሑ። ሓሶት በዚሑ። ሕጂ ሓሶት ዝሰምዕ ሕብረተሰብ እዩ መፂኡ ዘሎ። ሕጂ እንታይ እያ ክብለካ ደልየ? ንሕና ኣይመትናን፣ ኣምላኽ መስገን። ኣነ ኣለኹ ብህይወተይ፣ ካሕሳይ በርሀ ብህይወት ኣሎ፣ ኣዱሊስ ባንድ ብህይወቶም ኣለዉ። ኩሎም እቲኦም ኣባላትና ነበሩ። ቁሩብ ደኣ ክልተ ሰብ ተፈልዮምላ ኣለዉ ካብዛ ዓለም። ሓደ ተኸስተ መስፍን፣ ሓደ ግርማይ ይትባረኽ። ተኸስተ መስፍን ትፈልጦ እያ? እወ፣ ክልቲኦም ፈልጦም። እዚኣ እንተ ዝደርፋ እዚኣ ሌና ክትበኪ ገምገም ባሕሪ ኮይና። ሕጂ ኣብዚ ፌስቡካት ገለመለ ርእያ ኣነ ሓርቕን እየ። ምክንያቱ ንምንታይ እዚ ሓርቕ መሲልካ? ክትርሳዕ የብልካን፣ ክትሕመለካ። ብፅቡቅ ድዩ ብሕማቕ ብዘየገድስ። ኣነ ምሕማይ ይፈቱ እየ። እንታይ ምሕማይ ይፈቱ ክብለካ፣ ክሕመስ ደስ እዩ ድብለኒ። ሕጂ ኣይረስዑናን ኣለዉ። ሕጂ እታ ግጥሚ ዜማ ብህይወት ኣለና። ኣነ ሓቂ ምዝራብ ካሕሳይ በርሀ ሰምዓኒ ኣሎ። ሕጂ ርሑስ በዓል ንዕኡ ኸዓ። ሜሪ ክሪስማስ፣ ሃፒ ኒው ይር። ሕጂ ዓርከይ ስለ ዝነበረ ንኣዱሊስ ባንድ ኣባላት ከዓ ሕጂ ፍርቃ ምስ በፃሕኩ ሲ ኣብ ሳዋ ኣብቲ ታዕሊም ንዕልል ኢና ንራኸብ። እንታይ ትሰርሕ ኣለካ፣ እንታይ መደብ ኣለካ ገለ መለ ኢልን እዚኣን እዚኣ ንብሎ። መዕፀዊ ስኢነላ። መዕፀዊ ክብለካ እንከለኹ ኣብ ግጥምስ መዕፀዊ ኣሎ። ከምዚ ምስ ኣለካ መኪና ትዝውር ፀኒሕካ መኪናኻ ጠጠው ተብላ ስቶፕ ትገብራ ገለ ኢንጂን ተጥፍእ። ፍሬኖ ስኢንካላ ብሓፂ። እወ። ሕጂ ካሕሳይ በርሀ እንታይ ይብለኒ? ሓያል እዩ ኣብ ስነ ጥበብ እንተመፂኻ ንፍዕ እዩ። ዜናቱ ትበሊኻ ሰብ። ዛን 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 ፅንሓት ዛን ዛን ትብል ደጋጊሙ ገይርዋ። ኣነ ከዓ ሕጂ ዛን ዛን እንታይ ማለት እዩ ደኣ ትርጉሙ ክትፈልጦ ኣለካ። ሰለስተ ዓንኬል ኣለዎ ትርጉም። ዛን ዛን ደኣ ሃነን ማለት እዩ። ሃነን፣ እወ። ዛንዛ እንዳ በቃ ስኢልካ ከምዚ ካምሲን ሱዳን ርኢኻ ኣለኻ ናይ ሱዳን? እወ። በዚ ጋሽ ባርካ ስለ ዝነበርኩ እየ ዝፈልጣ። ሕጂ እዚ ከምኡ እዩ እቲ ኩነታት። ሕጂ ካሕሳይ በርሀ ኣሎ ብህይወት፣ ኣነ ኣለኹ። ደሓር እቲኦም ዝፀሓፍዋ እንታይ ኣይርድኣንን እየ ኣነ። ትግርኛ ክለማመዱ ደልዮም ማለት ነው። ስዉእ ክቡር እዩ። ኣነ እቲ ዝበልዎ ስዉእ ኸዓ ኣይፈልጦን እየ። ደሓር መስዋእቲ ከዓ ኩላህና ተሰሪዕና ነርና። ምክንያቱ ሃገሩ ዝፈቱ ኩሉ ሻዕ መስዋእቲ ስሩዕ እዩ። ኣሌክስ ሃገር ስለ ዘዕበየና፣ ስለ ዝበላዕናላ፣ ዝበላዕካሉ ድስቲ ኤንወይ ኣይሰብሮን ኢኻ። ኣይ ኖ። ዘዕበየካ። ስምዓኒ። መሻሽቶ። መሻሽቶ ናይ ብሓቂ። ስምዓኒ ኣሌክስ ሓወይ፣ ናይ ብጣዕሚ ብጣዕሚ እቲ ከይድ ኣለኹ ከየበልኩ እየ ሳክት ሃፒ ኒው የር ክብል ድውለልካ ዘለኹ። ከምዚ ኩሉ ሻብ ገይሩ ኮይንካ ክፉት ኮይንካ ክትዛረብ ከለኻ ብጣዕሚ እየ ዘመስግነካ። ብኦም ከዓ ዝፈትውካ እዞም ኩሎም ተኸታተልቲ ድምፂ ራድዮ ኤረና ማለት እዩ። ኣሌክስ ሓወይ፣ ካብ ናይ ኣውደ ኣመት ወፃኢ ካልእ ብዛዕባ ህልው ኩነታት ክሓተካ ፍቀድ ድዩ? ይከኣል እዩ። ኣብዚ ሰዓት እዚ ትሪኦ ኣለኻ፣ ብዙሓት መንእሰያት ኣብ ምንቅስቃስ ይሳተፉ ኣለዉ። እስከ ትዕዝብትኻ እንታይ ርእይቶ ኣለካ ኣብዚ? ንኣብነት ብርጌድ ንሓመዱ። ኣብነት ይብለካ ክቡር ሓውና፣ እንታይ መሲልካ? እወ። ሰብ ተዋሪዳ እያ ዘላ። እንታይ ደኣ ጓናጢዕምካ ክቡር ሓውና ገለመለ። ኖ፣ ክብረት እንድዩ። ክብረት። ክቡር ሓውና እያ ሕጂ እውን ዮናታን ሓወይ። ክቡር እዩ ሰብ ተኽብሮን ከለኻ ካብ ቃላትካ ክወፅእ እንከሎ ክብሪ ይህበካ እዩ መሊሱ እግዚኣብሔር ኣምላኽ። ኤኒወይ ናብቲ ዘረባና ክንኣቱ፣ ናብቲ ርእይቶኻ ሓሳብካን ተግሳፅካን። ሕጂ እንታይ መሲልካ፣ እዚ ህዝብና፣ እዚ መንእሰይ ወለዶ ምስኪናይ ዕድመን ጥዕናን ሃቦ፣ ፍቅሪ ሃቦ እምበር ኣብ ሊብያ ዘለዉ፣ ኣብ የመን ዘለዉ፣ ኣብ ሱዳን ዘለዉ፣ ኣብ መዓስከር ተኣሲሮም ዘለዉ ክንደይ ህዝቢ እዩ ዝሳቐ ዘሎ። ክንደይ ህዝቢ። ናይ ብሓቂ ንዕኦም ከዓ እዚ ሓድሽ ዓመት እግዚኣብሔር ኣምላኽ ሲ መዋፅእ ትፍጠረሎም እየ ድብል። ኣብዚ ኣብ ግልፂ ከዓ ክንዛረብ ናይ ምንቅስቃስ ኤርትራውያን ተቃውሞ ማለት እዩ። ሕጂ እኮ ኣይኮነን ተጀሚሩ፣ ፀኒሑ እዩ እኮ። ንናፅነትን ንሓርነትን ቃልሲ ክንደይ ዓመታት ገይሩ። እንታይ ኢና ክንብል? ንምንታይ እዩ ክሰምር ዘይከኣለ? ንምንታይ ኣብ ሓድነቱ ክመፅእ ዘይከኣለ? ንምንታይ ፋሕፋሕ ዝበለ ፖለቲካዊ ውድባት ተፈጢረን ኢልካ ኢኻ ክትሓትት ዝግባእካ። እወ፣ ሕጂ ኣብ ውሽጦም ርኢኻ ኣለኻ፣ ትዃን ቁጭ እንዳኣተዉ ኮይኖም። እንታይ እንዳኣተዉ? ትዃን ቁንጪ። ሕራይ። ትዃን ቁንጪ ዝኣቱ እንተኮይኑ እቲ ዕላማኻ ፍርክሽክሽ እዩ ዘብሎ። ምክንያቱ ከምዘይትሰምር፣ ኣብ ሓደ ከምዘይትኸውን፣ የማን ፀጋም ከም ትኸውን፣ ፋሕፋሕ ከምዘይትብል። ግን እዚኦም ሕጂ ብፍላይ ኣነ ቁሩብ ዝሪኦ ጠመተ ዘለኒ እዚኦም እስራኤላውያን ኣብ እስራኤል ዘለዉ ስደተኛታት ኤርትራውያን ብጣዕሚ ንፉዓት ሓድነት ዘለዎም ኮይኑ ይስምዓኒ ንዓይ። ብናተይ ገምጋም እዩ። ብናተይ ገምጋም እዩ። ኣብ ካሊእ ኣነ ይርኤ ኣብዚ ፌስቡክ ገለ መለ ገለ ስጥም ዝበለስ ቁርብ ናይ እስራኤል። እወ፣ ኖ፣ ኣብዚ ሰዓት እዚ ኣሌክስ ሓወይ፣ እዚ ምንቅስቃስ ናይ መንእሰያት ናይ ብርጌድ ንሓመዱ ትከታተሎ ኣለኻ ዶ? እወ፣ እከታተል እየ፣ እዋ። እወ፣ ናቱ ርእይቶ እየ ካባኻ ክሰምዕ ደልየ። ከመይ ትርእዮ? እወ፣ ፅቡቕ እዩ። እንታይ መሲልካ፣ ፅቡቕ እዩ። ሓድነቶም ከደልድሉ ክኽእሉ ኣለዎም። ፍቅሪ ሃገሮም ክፈልጡ ክኽእሉ ኣለዎም። ፍልሖን እዚ ቁንጭንን፣ እዚ ፍልሖን ትዃንን ቁንጭንን ከይኣትዎም ክጥንቀቑ ክኽእሉ ኣለዎም። ክመሻሸጡ ኣለዎም ማለትካ እዩ። ክመሻሸጡ ኣለዎም። ኣይትሪኦም እንዲኻ፣ ርእሶም እዮም ከድሓፉ ገሊኦም። ይህልው ዶ ይህልው? መሻሽጦ ከብል ኣለዎም። እንታይ እቲ መሻሽጦ መሲልካ? መንነትካ ይኹርዓካ እዩ ብሓፂሩ። ድሓር ክትፀራረፍ የብልካን። እንተደሊኻ ደግፍ፣ እንተደሊኻ ተቃወም፣ መሰልካ እዩ። እንታይ ኣምፅኦ ነደ ምፅራፍ? ገሊኦም እኮ ሕሉፍ ሓሊፎም ፖለቲካዊ ስለ ዘይፈልጥዎ፣ ፖለቲካዊ ትምህርቲ እኮ በደፃርፉ ኣዳኺሞምኻ ማለት እዩ። ኣቶ ወዲ ገለ፣ ኣቶ ወዲ ገለ፣ ኣቶ ወዲ ገለ፣ ኣቶ ወዲ ዘንቢል ንዓይ ይብሉኒ ነይሮም። ሓደ ነይሩ ወዲ ጣባ ንባዕሉ ወዲ ዘንቢል ሲ ንዓይ ወዲ ዘንቢል ወዲ ጣባ ትፈልጣ ዲኻ? ሕጂ እታ ፖለቲካዊ ናቱ እሳ እያ ጥራሕ ምፅራፍ። ደጋፊ እንተኾንካ ንሃገርካ ኣቲኻ ክትሰርሓላ ክትክእል ኣለካ። ኣብ ደገ ኮንካ እንጀራ ዝደሊ፣ ኛኛ ዝደሊ እንታይ ገበረካ እዩ ትድህሎ። ሕጂ እቲኦም ድኹማት ኣተሓሳስባ ዘለዎም ብፀርፊ ኣቶ ወዲ ዛገለ፣ ኣቶ ወዲ ዛገለ ነዚአን ኣዋልድ ዝገብርዎን እሞ ግደፎ። እንታይ እዮም ተማሂሮም ኢኻ ትብል? ጓል ክብርቲ እያ ማለት እዩ። ሽኮሪና እንድያ ትግጥማ እንዲኻ መሻሽጦ። መሻሽጦ ናይ ኣሌክስ ሓወይ፣ ኣሌክስ ሓወይ፣ ኣብ ኣውስትራልያ ሰዓትኩም ኣይ ቲንክ 9 ሰዓት ዲኹም ገለ ብድሕሬና ኢኹም ዘለኹም። ሞንጆርኖ፣ ሞንጆርኖ ንጎይዶ ኣሎ ሞንጆርኖ። ፅንሓኒ፣ ፅንሓኒ። እሱ ጥራሕ ዘይኮነ ከምዚ ኩሉ ነገር ደንጉዩ ዝመፃኩም ኮይኑ ይስምዓኒ። ዋ። ብእውነት። ጫፍ ዓለም እንዲና ዘለና በጃ ሃይለካ። ንገሊኦም ኣዕሩኽተይ ክንደዋወል ከለና ሰዓት ክንደይ ይብሉኒ፣ ይሓቱኒ ነው። ዋ ሕጂ ንግሆ ኣሎ፣ ኣብኦም ከ ለይቲ ኣሎ። ዋ ይገርሞም። ኣባና ለይቲ ኣሎ፣ ኣባኹም ከመይ ገይሩ? ዋይ ሕጂ ከዓ ናብ ምንታይ ደ ክመፅእ? ናብ እዚ ሳይንስ ድብሎ ምሻ ኣሎ ፍልስፍና። ናብ ወጊሓ ከመይ ገይሩ ናትኩም ዘይወግሐ? ማዕረ መስሎም ገሊኦም ማዕረ ኩሉ። ናበይ ክመፀካ ደልየ መስለካ ኣሌክስ ሓወይ? እንድሕር ኣብ ዜና ትከታተሎ ኣለካ ኮይንካ ብዙሓት ኤርትራውያን ስነ ጥበባውያን፣ ናይ ፊልም ኣክተራት፣ ደረፍቲ ኣብ በዓል ኣዲስ ኣበባ ማራ ሃርድ ታይም ዝኾነ ግዜ የሕልፉ ኣለዉ ማለት እዩ። ግፋ ኣሎ፣ ገለ ኣሎ። ትከታተሎ ዘለካ እንታይ ርእይቶ ካብዚ ክሰምዕ ደልየ? ስነ ጥበበኛታት ኤርትራ ኣብ ኣዲስ ኣበባ ያው እንታይ ክገብሩ ኣለዎ? እርንብ ክብሉ ኣለዎም። እቲ ዓዲ ተባላሽዩ ኦረዲ። ኣድጊ ካብ በልዑ። ኣታ ኣሌክስ ሓወይ። ተባላሽዩ ኦረዲ። ክጥንቀቕ ኣለዎ ሰብ። ክትጥንቀቕ ኣለካ። ሎሚ እኮ ሰብ እኮ ርጉም እኮ እዩ ኮይኑ ዘሎ። ማይ ኣስተኒ ኢልካ በፂፆ ስሚ የስተየካ። እንታይ እዩ እንተ ኢልካኒ፣ ፍቕሪ ኣምላኽ የለን። ፍቕሪ ኣምላኽ እንተዘይብልካ ፍቕሪ ሰብ የብልካ። በቃ። ገንዘብ እኮ እዩ፣ ካሊእ የለን ኣብ ሓንጎሎም ገንዘብ። ገንዘብ እኮ ሰብ እዩ ሰሪሕዎ፣ ወረቐት እኮ እዩ። ካብ ገንዘብ ሰብ ዓቢ። ኤኒወይ እዚኦም ኣብ ኣዲስ ኣበባ ዘለዉ ኣርቲስታት ገለመለ መዋፅኦ ፍጠረሎም፣ ክጥንቀቑ ክእሉ ኣለዎም። ተረዲኻኒ? እንታይ በልዑ፣ እንታይ ሰትዩ? ስቕ ኢልካ ኣሸሸ ገዳመይ ትብል ተኾንካ ደኣ እሞ ክገፉካ እዮም እምበር እንታይ ደኣ። እንታይ እንተኾንካ? እንታይ እንተ ኢልካ? ኣሸሸ ገዳመይ ማለት ብኣምሓርኛ እዩ። ኣሸሸ ገዳመይ እንድድሽ እንድድሽ ትብል ተኾንካ ክገፉካ እዮም እምበር። ናይ እንድድሽ የብሎምን፣ ኣድጊ በሊዖም እንዲዮም፣ ስጋ ኣድጊ ስለ ዝበልዑ ናይ እንድድሽ የብሎምን። ክገፉካ እዮም። ናይ መሳዕስዕ የብሎምን ማለት እዩ። እቲ ኣድጊ ከዓ ትፈልጦ ኢኻ፣ ንስጋ ኣድጊ በሊዕካ ትንቁ ዲኻ ክትደርብ ዲኻ ብዘየገድስ። ኣሌክስ ሓወይ፣ ሕማቕ ግዜ በፂሕና። ኣነ ብጌጋ ስጋ ኣድጊ በሊዐ ስለ ዝፈልጥ። ካታ ማስ ሚድያ ከለና። ናይ ብልበ እየ ዝብለካ ዘሎ። That's okay። ስጋ ስጋ እዩ። ተረዲእካ? ሕጂ ሲ ከምዚ ስጋ ኣድጊ እንድሕር ከም ገለ ተጋጊኻ በሊዕካ ወይ ደሊኻ በሊዕካ ሲ ከም ካልእ ትቕየር ማለት ኣይኮነን። ኤኒሃው። ኣነ ኸዓ ሕስበልካኒ ኣብ ስደት እዩ፣ ኣብ ወፃኢ ኣብዚ ዓዲ ምስ ተሰደድኩ ይኮንኩን ቀደም እዩ። ኣብ ሊስባን ባህሊ እንከላ ኣብ ሽወደን ናይ ዕንቁሮ በሊዐ። ዕንቁሮዕ ብላ እሞ ሴኮንዶ እኒና ንበልዖ። ፅንሓንና እንቁራዕ እንታይ እዩ እቲ ዘብልዓና ለሚድዋ። ኣታ ስራሕና እንታይ ዮናታን ናይ እንቁራዕ መረቕ ኮይና ዳ ገሊኣ ትመፃካ። መረቕ እያ ኮይና ትመፃካ። ሽዑ ሕጂ ካሌብ ተመስገን ትፈልጦ ኢኻ፣ ጊታሪስታ ካሌብ እያ። ሃፒ ኒው ይር፣ ሜሪ ክሪስማስ። ወዲ ገዛውቲ እዩ። እዋ ሕጂ ሂታ ረይስ ይብለኒ፣ ቆርዓ በሊዕካ ዲኻ ይብለኒ። ኣበይ ርእየ እዚኣ መረቕ ዝመፀት ቋንቋ እንቁራዕ እያ ይብለኒ። ኦሬዲ እትየየ። I know። እትየየ እኮ። እትየየ። ድሕሪኡ ተንብላሽ ተንብላሽ ግደፎ እብሉኒ። ቁርዐት በሊዐ ቴሌ ወረድ ከይዳ። ፈልጣ። ኣታ ኢለዮ። ሽዑ እንታይ ኮንካ ኢለኒ፣ ካሕሳይ። ኣላ እዚ ምግቢ እንታይ እዩ በቃ ዘይሰማማዓካ እዚ ናይ ዓድና ብጣዕሚ ሽሮኻ በሊዕኻ በቃ ሕትም ኢኻ ትብል ብሎ። ኦልሬዲ ካሌብ ገጢምሃንላ ምሽ ሕጂ ደርፊ ተጀሚሩ ገለ በለስ ምንጣር ምስ ጀመርኩ ሰዓት ሜታ ካሌብ ሰዓት ወይ ፅግዕ ኢለ ሓንቲ ካብ ባ ከም ሕሱም እንዲኻ ትነጥር ዘለኻ እቲኣ ዝበልዓኻ ሰንጥረካ ኣላ። ዕንቁርዖ በሊዕኻ ዳ ክትዘልል ኢኻ። ሰንጥረካ ኣላ። ኣሌክስ ሓወይ። ሓሊፉ ሓሊፉ እያ ጥዑም ጥዑም ከይበልና። ኤኒወይ ዮናታን ሓውና ሰላም በለና ንኩሎም ንፈተውትና ንኩሎም በቃ ሽኮሪናታት ንሻሽጦ። ክብለልካ እየ ኣሌክስ ሓወይ። ሓላላት ዝሰምዕዎ ዘለኹም ሽኮሪና ሓውና ኣሌክስ ካሕሳይ ካብ ሜልበርን ኣውስትሬልያ እዩ ምሳና ዘሎ ብምኽንያት ሓድሽ ዓመት። ሰው ኣሌክስ ሓወይ ቅድሚ ምስንባትና እስከ ንዓ ነዞም ኩሎም ቲፎዞኻ ኣብ ውሽጥን ኣብ ደገን ኮይኖም ዝከታተሉና ዘለዉ ክተመሓላልፈሎም ደሊ መልእኽቲ ተሎ እታ ማይክሮፎን ናባኻ ገድፋ እየ። ሕረ የቐንየለይ። ብጣዕሚ እየ ደመስግነካ ዮናታን፣ ተገዲስካ ሞራል ትህብ ዘለኻ፣ ንምስ ህዝብና ተራኽብ ዘለኻ። ምግቢ ዋጋ የብሉን፣ ካብ ሓመድ ዝመፀ ናብ ሓመድ እዩ ትምለስ። ትንፋስ ህዝብኻ እዩ ቀለብ ምግቢ ማለት ብኣያ ኣረኣእያ። ሕጂ ንፈተውተይ ንመማህርተይ ንኩሎም ኣብ ሙሉእ ዓለም ፋሕፋሕ ኢልና ዘለና ዕድመን ጥዕናን ሃቦም። ናይ መወዳእታ ግዜ ስደት ኣብቂዑሲ ኣብ ገገዛና ንኣትወሉ ይግበሮ። ኣሜን ኣሜን። እግዚኣብሔር ኣምላኽ ይኣኽለና እያ በዚሕ እያ። ሃፒ ኒው የር። ሃፒ ኒው የር ኣሌክስ ሓወይ። ሃፒ ኒው የር፣ ሜሪ ክሪስማስ ንኩሎም። ብጣዕሚ እየ ደመስግነካ። ሃፒ ኒው የር ንዓኻ፣ ሜሪ ክሪስማስ። የቐንየልና እየ ድብል። ኣዝየ እየ ደመስግነካ ዮናታን ሓውና። መሻሽጦ። መሻሽጦ በቃ። ቻው ዝዓርክ።